ሰላም። ብዛዕባ ስራሕ ብዙሕ ቪድዮታት ኣውፅአ ነይረ ቅድሚ ሕጂ። እዚኣ ግን እታ ኣገዳሲት ዝብላ እቲ ቀንዲ ነጥቢ ነጥቢ ፈለየ ዘምፀኸላ ቪድዮ ስለ ዝኾነት ተኸታተሉ። ስራሕ ክትረኽቡሉ ትኽእል መንገዲ እንታይ ኣሎ? ቀዳማይ ንስራሕ ክትሕግዘካ ትኽእል መንገዲ እንታይ እዩ? ምርምር ምድላውን እዩ ከዓ እዚ። እዚ ማለት እንታይ እዩ? ናይ ስራሕ ዕድል ዘለዎ ገበያ ምፅናዕ ማለት እዩ። ቅድሚ ስራሕ ክረክብ ኢልካ ምኻድ ኣብ ካናዳ እንታይ ዓይነት ስራሕ ከም ዝድለ ምፅናዕ ኣገዳሲ እዩ። ዋላ ኣብ ካናዳ ዘለኹም ሰባት እንታይ ዓይነት ስራሕ እዩ ዝድለ ክሳብ ሕጂ ትፈልጡ ሰባት ኣለኹም፣ ግን ናብኡ ዘይትጎዩ ሰባት ኣለኹም። መርበባት ሓበሬታ ከም በዓል ጆብ ባንክ፣ ጆብ ባንክ ካናዳ ዝተፈላለዩ ናይ ስራሕ ዕድላት የውፅእ እዩ። ከምኡውን ካልኦት ናይ ኢንዱስትሪ መርበባት ሓበሬታ ጠቓሚ ሓበሬታ ይህቡ እዮም። እዚ ከዓ ከም በዓል ኒውስ ፓምፍለትስ ተሪኢኹም፣ ከምኡውን ኣብ ቲክቶክ "What's job news in Canada?" "Job news in Canada" ኢልኩም ተእቲኹም ብዙሕ ሓበሬታ ክትረኽቡ ትኽእሉ ኢኹም። ክእለታትካ ንምዕባል፣ መብዛሕትኡ ሰብ ካብ ኣፍሪቃ ዝመፅእ ክእለት ሒዙ ዝመፀ እዩ። ኣብዚ ሓንሳብ ምስ መፀ ግን ትኽእለቱ ፈንዩ ኣብዚ ዘሎ እዩ ሲስተም ኣዳፕት ንክገብር እዩ ዝፍትን። ኦፍ ኮርስ ሓድሽ ዓዲ እዩ፣ ምስ ሲስተም ኣዳፕት ምግባርካ ወሳኒ እዩ። እንተኾነ ግን ዘለኩም ክእለት ኣይተጥፍእዎ። ዋላ እውን ኣብ ፓርት ታይም እንተኾነ ከም ፓርት ታይም ስርሕሉ። ትኽእሎን ትፈልጦን ሞያ እንተ ደኣ ኮይኑ፣ ልዕሊ እቲ ሓድሽ ዝመሃር ዘሎ ስኻ ፀብለልካ ክትወፅእ ዕድል ኣለካ። ምክንያቱ እቲ ሞያ ትፈልጦን ትመልኮን ስለ ዝኾንካ። ናይ ትምህርቲ መረጋገፅታትን ናይ ስራሕ ልምዳትን ተገምገም። ሒዝኩሞ ዝመፃኹም ሰርቲፊኬታት ኣሎ። ንዑ ኢኩቫለንስ ዝኸውን መገምገሚ ከዓ ኣሎ። ናቱ ኢኩቫለንስ ኬድካ ትፍተን። ክንዲ ወረቐትካ ሒዝካ መፂኻ ቀጥታ ስራሕ ይቡኻን እዮም። እንተኾነ ግን መገምገሚ ኣሎ። ናቱ ኢኩቫለንስ እንድሕር ተገምጊምኩም ግን ኣበየናይ ደረጃ በፂሕኩም ኣለኹም፣ ብኡ መንገዲ እንታይ ስራሕ ክትረኽቡ ትኽእሉ፣ ዓብዪ መንገዲ ወይ ኣንፈት ክኾነኩም ይኽእል እዩ። ናይ ስራሕ ዕድል ንምርካብ ዘድልዩ ተወሰኽቲ ትምህርቲ ወይ ስልጠናታት እንተ ደኣ ኣድሊካ ከዓ ረኣዮ። ብዙሕ ስልጠና እዩ ዘሎ ኣብ ካናዳ። ካብ እናመን ንሰብ ጥራይ ብምዕላል እንታይ ዓይነት ስልጠናታት ኣሎ ትፈልጥ ኢኻ። ኣብዚ ዝበዝሕ ግዜ ብዛዕባ ኤድመንተን እየ ዝዛረብ ኣነ፣ ቢኮዝ ኣብ ኤድመንተን ስለ ዘለኹ ብዛዕባ ኤድመንተን እየ ዝዛረብ። ግን እዚ ኣይድያ ኣብ ኩሉ ፕሮቪንስ ናይ ካናዳ ዝሰርሕ እዩ። እሳ ከዓ እንታይ እያ? ኣብቶም ዩኒቨርሲታት ወይ ኮሌጃት ወይ ትምህርትታት ናይ ምንታይ ስልጠናታት ትህቡ ኢልኩም ክትሓቱ ትኽእሉ ኢኹም። ኣብ ዝኾነ ዓይነት ዩኒቨርሲቲ፣ ኣብ ዝኾነ ዓይነት ኮሌጅ እንታይ ዓይነት ስልጠናታት ትህቡ፣ እንታይ ኣሎ ኸ ፋይናንሻል ኤድ ትህቡ ኢልኩም ተሓትኩሞም መልሲ ክህብኩም እዮም። ናይ ቋንቋ ክእለት ምዕባል፣ ቋንቋ ወሳኒ እዩ። ክሳብ ሕጂ ኣብ ካናዳ ኣቲኻ ቋንቋ ክትሽገር ከለኻ ብጣዕሚ እዩ ከቢድ። ኣነ ኩሉ ግዜ ዝገጥመኒ ከም እቲ ደገ ደገ ዝሰርሖ ምስ ብዙሓት ካስተመራት ዝራኸቦ። ስለዚ ቋንቋ ተማዕብለሉ መንገዲ ወሳኒ እዩ። ስቲል ኣብዚ ዓዲ እናሰራሕካ ቋንቋ ከተማዕብል መዳርግቲ የብሉን። እንግሊዝ ወይ ፈረንሳ ቋንቋታት ብፅቡቅ ክትዛረብ ክትክእል ኣለካ። ኣብ ኣልበርታ ንቕመጥ ብዛዕባ ፈረንሳ ብዙሕ ኣይንግደስና። እንተኾነ በዓል ኩቤክ፣ ሞንትሪያል ትቕመጡ ሰባት ግን ብፍረንች ኣገዳሲ ቋንቋ ስለ ዝኾነ ክትክእልዎ ኣለኩም። ወይ ድማ ናብቲ ትመልክዎ ቋንቋ ዓድታት ዘለዎ ናብኡ ሙቭ ምግባር ኣገዳሲ እዩ። ትምህርቲ ቋንቋ ምውሳድ ክትሓስብ ኣለካ። እዚ ተዛሪብና ኣለና። ናይ ረዝሜ ምድላው፣ ረዝሜ ወሳኒ እዩ። ብዘይ ረዝሜ ዝኾነ ኣፕላይ ክትገብር ኣይትኽእልን ኢኻ። ኣብ ካናዳ ተቐባልነት ዘለዎ ረዝሜ ኣዳልዉ። ገለገለኹም ኣብ ኣፍሪቃ ዝፀሓፍኩሞ ረዝሜ ኣሎ፣ ናይዚ ዓዲ ስታንዳርድ ይሓዘ። ሶ ኣብ ናይዚ ዓዲ ብናይ ካናዳ ረዝሜ ስታንዳርድ ዝቕበልዎ ረዝሜ ኣሎ። ኣብ EPL ወይ ድማ ፓብሊክ ላይብረሪ ድሕር ኬድኩም ኣብ ዘለኹም ዓዲ ማለት እዩ፣ ኣብኡ ብኸመይ ረዝሜ ይፅሕፍ ኢልኩም ተሓቲትኩሞም ክሕግዝኹም ይኽእሉ እዮም። ከምኡ እውን ደብዳቤ ምሕፅንታ፣ እዚ ካቨር ሌተር ዝብልዎ እዩ። ካቨር ሌተር፣ ነፍሲ ወከፍ ናይ ስራሕ መመልከቻ ብሕታዊ ዝኾነ ደብዳቤ ምሕፅንታ ፀሓፍ። እዛ ካቨር ሌተር ስፔሻል እያ። ናብታ ስፔሲፊክ፣ ናብታ ስራሕ ብፍሉይ ትፅሕፈላ ዘለኻ ቦታ ናብኣ ናታ ስፔሻል ካቨር ሌተር ተፅሒፍካ ዝሓሸ ዕድላት ኣሎ። ስለምንታይ ነቲ ስራሕ ከም ትበቅዕካ ኣነፅር። እስኻስ ነቲ ስራሕ ብቑዕ ምዃንካ ዘረጋግፀልካ፣ እስኻ ብሉፅ ምዃንካ ዝገልፅ ፅሑፍ ክኾን ኣሎ እቲ ወረቐት። ካልኣይቲ ሒዘያ መፅየ ዘለኹ መርበባት ሓበሬታ ናይ ስራሕ ወይ ድማ ጆብ ቦርድስ ዝበሃል ማለት እዩ። ቀዳማይ ጆብ ባንክ ካናዳ፣ መንግስታዊ መርበብ ሓበሬታ ናይ ስራሕ። ኣብ ጆብ ባንክ ካናዳ ዝተፈላለዩ ናይ ስራሕ ዕድላት እዩ ዝወፅእ፣ ኦፖርቹኒቲ እንታይ ኣሎ። ዋላ መብዛሕትኡ እኳ ሌበር እንተኾነ ግን ስቲል ሓድሽ ከም ምዃንካ መንፅር ማስት ብኡ ክትጅምር ኣለካ። ድሓር ናብቲ ንዓኻ ድምችአካ ስራሕ ትሰግር ማለት እዩ። ኢንዲድ ካናዳ፣ ኣብ ካናዳ ዝርከቡ ሰፊሕ ናይ ስራሕ መማራፅታት ዝሓዘ እዩ። ኢንዲድ ሜይን ናይ ስራሕ ሰብ ሰርች ዝገብረሉ ንሱ እዩ። ዋላ እኳ ሜይንሊ መን ትፈልጥ እንተኾነ ኢንዲድ ግን ሕግዘካ እዩ፣ ዳይሬክሽን ንኽበካ ማለት እዩ። ሊንክድኢን ፕሮፌሽናል መርበብ ሓበሬታ ስለ ዝኾነ ኣብ ካናዳ ምስ ዝተፈላለዩ ሰባት ንምልላይን ስራሕ ንምርካብን ከዓ ይጠቅም። ሊንክድኢን ትጥቀሙ ሰባት ኣለኹም ይፈልጥ እየ፣ ግን ሞር ፕሮፌሽናል ኮይኑ ጥራይ ዝስማዓኩም ኣሎ። ናይ ሌበር ስራሕ እውን ኣለዉ ኣብ ሊንክድኢን ማለት እዩ። ኣብ ሊንክድኢን ኣቲኹም ናይ ስራሕ እንታይ ኣሎ ክረክቦ ድኽእል ኢልኩም ክትሓቱ ትኽእሉ ኢኹም። ግላስዶር፣ እዚ ከዓ ናይ ኩባንያታት ገምጋምን ደሞዝን ሓበሬታ ይህብ። ግላስዶር ኢልኩም እንተ ደኣ ኣቲኹም ኣብኡ ዝኾነ ዓይነት ስራሕ እንታይ ዓይነት ደሞዝ ኣለዎ ምስኡ ኣዋርሊ ወይ ድማ ማንዝሊ ወይ ድማ ኣኑዋል። ቀፂሉ ንሰርዖ ሲምፕሊ ሃየር ድብል። እዚ ከዓ ሲምፕሊ ሃየር ማለት ካልእ ሰፊሕ ናይ መርበብ ሓበሬታ ናይ ስራሕ እዩ። ብድሕሪኡ ኣነ ቀዳማይ ኢለ እኳ ምስራዕ እኮ እንተኾነ መበል ሳልሳይ ኢለ እየ ዘርዚርያ ዘለኹ። ብዚ እሱ ከዓ መራኸቢ ብዙሃን ማለት ኔትወርኪንግ፣ ፕሮፌሽናል መራኸቢታት ምፍጣር፣ ናይ ስራሕ ትፈልጦም ሰባትን ኣብ ስራሕ ትፈልጦም ሰባት፣ መምሃራን፣ መሳቱኻን ፈተውትኻን ተጠቅም። ትፈልጦም ሰባት ማለት እዩ። ኣብ ጥቓኻን ከባቢኻን ዘለዉ ሰባት እንታይ ኣሎ ስራሕ ዝሰማዕኩሞ እስከ ዝኾነ ተሎስ ኣማፁለይ እናበልካ፣ እዚ እውን ኣብ ስራሕ ንክትረክብ ዓብዪ ኣስተዋፅኦ ኣለዎ ኣብ ዝኸድካዮ ዓዲ ማለት እዩ። ብድሕሪኡ ሰሪዓ ዘለኹ ናይ ኣኼባታት ወይ ኮንፈረንስታት ምስታፍ ማለት እዩ። ኣብ ኢንዳስትሪኻ ዝግበር ኣኼባታት ወይ ኮንፈረንሳት ከዓ ተሳተፍ። እዚ ክብል ከለኹ ንኣብነት ኢንጂነር እንተ ደኣ ኮንካ ናይ ኢንጂነራት ኮንፈረንስ እንተ ደኣ ኣሎ ኣብኡ ከድካ ምእካብ ብጣዕሚ ኣገዳሲ ንዓኻ። ምክንያቱ ኣብኡ ኢኻ ክትረኽቦም ትኽእል እቶም ናይ ኢንጂነር ዝዛረቡን ዝፈልጡን ኣብኡ እቲ ስራሕ ዘለውን ዝኾነ ሓበሬታ ክህቡኻ ዝኽእሉ ማለት እዩ። ነዚ ንክትረክብ ከዓ ሊንክድኢን ተጠቀም። ሊንክድኢን ተጠቀሙ። ምስ ሰባት ተላለ። መብዛሕትኩም ሰባት ሰብ ኣበይ ክላለ፣ ካናዳ ዕፁው እዩ፣ ኣበይ ኢኻ ትረኽቦም ሰባት፣ ኣበይ ኣለዉ እዞም ሰባት ትብሉ ሰባት ኣለኹም። ሓደሽቲ ምስ መጻኹም ዘይትፈልጥዎ ቤተክርስትያን ምጹ። ኣብ ግሩባት ተሳተፍ። ዋትሳፕ ግሩፕ ኣሎ ብብዝሒ። ኣብዚ ቲክቶክ እውን ኣድቨርታይዝ ዝገብሩ ኢኹም፣ እዞም ትሪኦም ኢኹም። ንሕና ከም ዘለና ናይ ዝተሳተፍቲ ንክትኮኑ ከዓ ኣብ ዋትሳፕ ግሩፕ እተው ዝብሉ ኣለዉ። ኣብ ዋትሳፕ ግሩፕ እተው፣ ኣብኡ ጸሓፉ፣ ተጸሓፉ ምስ ሰብ፣ ሰብ ክትረኽቡ ኢኹም፣ ከም ናትኩም ሓሳብ ዘለዎ ሰብ ማለት እዩ። ከምኡ እውን ኣብ ግሩፓት ተሳቲፍካ ጽሑፋት ከዓ ምንባብ፣ ምንባብ ወሳኒ እዩ። ራብዓይ ኤጀንስታት ምድላይ ናይ ስራሕ፣ ሪክሩትመንት ኤጀንሲስ እዮም ዝበሃሉ። ሪክሩትመንት ኤጀንሲስ ኣብ ጉግል ኣቲኹም ሪክሩትመንት ኤጀንሲስ ኒየር ሚ፣ እዞም ናይ ስራሕ ዕድላት ክህቡኻ ዝኽእሉ ሰባት ኣብ ጉግል ኣቲኹም ኒየር ሚ እንተ ኢልኩም ኣበይ ኣለዉ ክትረኽቦም ትኽእሉ ኢኹም። እዚ ማለት ኤጀንስታት ምድላይ ስራሕ ተጠቀም። እዞም ኤጀንስታት ክጠቕሙኹም እዮም፣ ኣገዳስቲ ሰባት እዮም፣ ኣገደስቲ ኦፊሳት እየን። ኤጀንስታት ኣብ ዝተፈላለዩ ኢንዳስትሪታት ስፔሻላይዝ ዝገብሩ ከዓ በቲ ሕጂ እውን በቲ ንስኻ ትደልዮ ስራሕ ስፔሻላይዝ ዝገብሩ ኣለዉ፣ ኣብኡ ፀቂጦም ዝሰርሑ ኣለዉ። ነዚ ንምርካብ ጉግል ክትጥቀሙ ኣለኩም። ሬዞምኻ ናብ ኤጀንሲ ስደድ። እዞም ሪክሩትመንት ኤጀንሲ ዝብሎም ዘለና ናይ ስራሕ ዝደልዩልካ ማለት እዩ። ናብኦም ሬዞምኻ ምስዳድ፣ ዋላ ብኣካል ሒዝካያ ትኸይድ፣ ሳምታይምስ ከዓ ብኦንላይን ክሰዶ ትኽእል ኢኻ። ካልእ ኣማራፂ ማለት እዩ፣ መበል ሓምሻይ ሰሪዕና ዘለና ናይ መንግስቲ ፕሮግራማት። መንግስቲ ካናዳ ኣብ ናይ ስራሕ ናይ ምርካብ ዝሕግዙ ብዙሓት ፕሮግራማት ከም ዘለዉ ትፈልጡ ዶ? ቀዳማይ በጎ ፍቓድ፣ እዚ ከዓ ቮለንቲሪንግ ማለት እዩ። ንስኻ ብነፃ ኣብቲ ስራሕ ትሰርሕ እሞ እቲ ናትካ ክእለት ሪኦም መምዮም፣ ሓደ እቲ ተመክሮ፣ ካናዲያን ኤክስፒሪየንስ ዝብልዎ ኣሎ። ናይ ካናዳ ከም ዝሰራሕካ ናይ ካናዳ ኤክስፒሪየንስ ከም ዝሓዝካ ትፍለጥ ማለት እዩ። ቮለንቲር ብምግባር ከዓ ተመክሮኻ ከተዕቢ ትኽእል ኢኻ። ብድሕሪኡ ኣብ ትምህርቲ ቤትካ ዝርከብ ቢሮ ስራሕ ምድላይ፣ ኣብ ኮሌጅ ወይ ዩኒቨርሲቲ ትመሃር እንተኾንካ ከዓ ቢሮ ስራሕ ምድላይ ሓገዝ ምሕታት ወይ ሓገዝ ከም ድህብ ትፈልጥ ዶ? እዚኣ ከም ተወሳኺ ሓሳብ ናተይ ማለት እዩ። ኣዝያ ኣገዳሲት ኮይነ ረኺበያ ዘለኹ ከዓ ጽንዓት ይሃልኹም፣ ጽንዓት ይሃልኺ፣ ጽንዓት ይሃልኻ። ወሳኒ እዩ። ብዛ ዓዲ ሓድሽ ስለ ዝመጻኻ እዚ ናይዚ ዓዲ ሲስተም ክሳዕ ትፈልጦ ግዜ ክወስድ ግድን እዩ። ስለዚ ቀዳማይ ስራሕ ኣብ ምድላይ ግዜ ከም ዝወስድ ፍለጡ። ካልኣይ ተስፋኻ ኣይትቑረጹ። እዚ ኩሉ ክንደይ ፕሮሰስ ተጸቢኹም፣ ክንደይ ንካናዳ ክትርእዩ ሃረር ኢልኩም ካናዳ ምስ ኣተኹም ኣብ ሰሙን ሳልስቲ ዝወግሕ ዝኾነ ሽግር ኣይረኣናን። ዓመታት ክወስድ ግድን እዩ። እንሻሎ ዝኾነ ነገር ክትሃንጽ ከለኻ ግዜ ክወስደልካስ ኖርማል ነገር እዩ። ስለዚ ተስፋ ኣይትቑረጹ። ኣወንታዊ ኣተሓሳስባኹም ይሃሉ። ኢትስ ኢምፖርታንት። ኣብዚ ኔጋቲቭ ጥራይ ትሓስብ እንተ ኣለኻ፣ ዋላ እቲ ኩነታት ከምኡ እንተመሰለ ግድን ንእምሮኻ ዳሜጅ ትገብሮ። ስለዚ ኔጋቲቭ ዝኾነ ኣተሓሳስባ ይሃሉ፣ ኣወንታዊ ዝኾነ ኣተሓሳስባ ይሃለና። ኣብ ክእለትኩም እውን እመኑ። መብዛሕትኩም ኤርትራውያን ዝኾነ ተጋጢሙኩም ኣብ ስራሕ፣ ዋይ ቋንቋ ሕፅረት ስለ ዘለኒ እኮ፣ ዋይ ፀሊም ስለ ዝኾንኩ፣ ዋይ ከም ስለ ዝኾነ፣ ዋይ፣ ኖ፣ ኖ፣ ኣብ ክእለትኩም እመኑ። ከም ኤርትራዊ ፃዕራም ኣይረኣኹና ነብዚ ዓዲ እዚ። ከም ኤርትራዊ ዝለፍዕ ኣይረኣኹን ኣብ ዝኾነ ስራሕ፣ እንትርፎ እሱ እናለፍዐ ግን ከምዚ ጌርካ፣ ከምዚ ጌርካ ኢሉ ብበዝሒ ሽግር ድገጥሞ እቲ ናትና ህዝቢ እዩ። ሶ ብክእለትኩም እመኑ። ሓገዝ እውን ሕተቱ። መብዛሕትኹም ንሲምፕል ነገር ሰኣን ምዝራብ፣ ሰኣን ምምያጥ፣ ካብ ሰብ ሰኣን እዚኣስ ከመይ እያ ኢልካ ምሕታት ከይፈለጥኩማ ትሓልፍ። ብዛዕባኣ ወላ ሓንቲ ኣፍልጦ ከይሃለወኩም ዓመታት ይኸይድ። ሕተቱ፣ ሕተቱ። ፃዕዱ ትሪኦም ኣብ ቲክቶክ ወፂኦም፣ እዚኣ ማሽን ከመይ ኢላ እያ ትሰርሕ ኣነስ ዘይፈልጣ፣ ወይ ጉግል ረኣይዎ። ገለገለ ግን ንጉግል ክትሓቶ ዘይትኽእል፣ ንሰብ ከዓ ንዘይትፈልጦ ክትዛረበሉ ዘይትኽእል ተኾንካ ንዓርክኻ ምሕታት ሓጢኣት የብሉን። ነዞም ዓበይቲ ዓበይቲ ቢዝነሳት ዘለዎም ትሪኦም፣ ናይ ሓበሻ ዋላ ቢዝነሳት ዘለዎም ከይድኩም ኣብዚ እንታይ እዩ ዝግበር? እሶም ዝኾነ ሰብ ኣብዚ ዓዲ እንድሕር ኣብ ዝኾነ ቢዝነስ ዝኸፈተ ሪኢኹም ኣለኹም፣ መብዛሕትኦም ኣብዚ ነዊሕ ዝገበሩ እዮም። ስለዚ ነዞም ሰባት እዚኦም ሄይ እንታይ ይገብር ይኽእል ኢልኩም ሓገዝ ክትሓቱ፣ ናይ ገንዘብ ገለ ሕተቱ ይብልኩም ዘለኹ ኣነ። ገንዘብ ከይድካ ንሰብ ክትሓቱ ከለኻ ኣሰካፊ እዩ፣ የባእሰካ ከማን። ግን ካልእ ኣሎ፣ ካብ ገንዘብ ውፅእ ኢልካ ሲ ሓሳባት፣ መምርሒ፣ ኣካይዳ፣ ህይወት፣ ናብራ፣ እንታይ እዩ እዚ ናይ ካናዳ ሕተቱ። ኣገዳሲት ወይ ድማ መሳሰቢት፣ ኣብ ካናዳ ቅድሚ ምኻድካ ናይ ስራሕ ፍቓድ። እዚኣ መብዛሕትና ኣብ ካናዳ ንቐመጥ ብPR ስለ ዝመፅእ ብዙሕ ተድልየና ኮይኑ ዝስምዓኒ። ካልኣይቲ ዝሓተት ዘሎ ከዓ ንዝተፈላለዩ ኢንዳስትሪታት ትኩረት ምግባር፣ ስትራቴጂያዊ ኢንዳስትሪታት ምምራፅ፣ ታርጌት ጌርካ ንሓደ ኢንዳስትሪ። እንተ ደኣ ኣብዚ ዓዲ ገዛ ህንፀት፣ ገዛ ሕፅረት ኣሎ ኢሎምኩም ኣብ ኮንስትራክሽን ስራሕ ከም ዘሎ ትፈልጡ ኢኹም ማለት እዩ። ምክንያቱ ኮንስትራክሽን ስራሕ እንተኮይኑ ከዓ ድራውሊኮ ክሰርሕ እዩ፣ ኤሌክትሪሻን ክሰርሕ እዩ። ታርጌት ዝገበረ ማለት እዩ። ሕጂ ዕላማ ዝሓዘ ናይ ስራሕ፣ ኣብ ካናዳ ፅቡቅ ናይ ስራሕ ዘለዎም ኢንዳስትሪታት ክትመርፅ ኣገዳሲ እዩ። ንኣብነት ኣብ ቴክኖሎጂ፣ ሕክምና፣ ምህንዳስ፣ ፋይናንስ፣ ማዕድን ወይ እውን ነዳድን ተፈጥራዊ ፀጋታትን ፅቡቅ ዕድል ከም ዘለዎም ኢንዳስትሪታት እዩ ዝንገረሎም። ሕጂ ክልላዊ ዕድላት ክንብል ኢና። ኣብ ክልል ነፍሲ ወከፍ ግዝኣት ፕሮቪንስ፣ ካብ ፕሮቪንስ ናብ ፕሮቪንስ ዝተፈላለየ ፀጋታት እዩ ዘሎ። ወይ ድማ ቴሪቶሪ ናይ ባዕሉ ፍሉይ ዝኾነ ናይ ስራሕ ዕድላት ኣለዎ። ከም ንኣብነት ኣብ ኣልበርታ ናይ ነዳዲ፣ ኣብ ኦንታሪዮ ኣብ ናይ ፋይናንስን ቴክኖሎጂን፣ ኣብ ብሪቲሽ ኮሎምቢያ ከዓ ናይ ቱሪዝም፣ ፊልም ምፅራይን ሓያል ኢንዳስትሪታት ኣሎ። ካብን ናብን ፕሮቪንስ፣ ካብን ናብን ቦታ ነናቱ ናይ ስራሕ ዕድልን ባይታን ዘለዎ ዓዲ እዩ። ዕብየት ዘለዎም ኢንዳስትሪታት ከ ኣብ ዝመፅእ ዓመታት፣ ኣብ ዝመፁ ዓመታት ማለት እዩ፣ ዝዓብዩ ኢንዳስትሪታት ኣለልዮም። ከምዚ ዓይነት ኢንዳስትሪታት ንምርካብ መፅናዕቲ ስራሕ ገቢያ ማለት ሌበር ማርኬት ሪሰርች ከድልየና እዩ። እንታይ እዩ ኣብ ሰዓት እዚ ካናዳ ዝዛረበሉ ብዝሒ? እሱ ከዓ እንተ ሪኣልኩም ግሪን ኤነርጂ ዝበሃል እዩ። እሱ ከዓ ካብ ፖሉሽን ዝረሓቐ ዓይነት ፕሮግራማት። ሕጂ ንኣብነት ኤሌክትሪክ መኻይን ክመፅያ ንበሃል ኣሎ። ሓደ ሰብ ቴክኒሻን ክኾን መደብ እንተ ደኣ ኣለዎ፣ ናይ ኤሌክትሪክ ነገር ንኽፈልጥ ፕላን ፕሮግራም ክገብር ኣለዎ። ምስኡ ዝተኣሳሰረ ኸ እንታይ እዩ ዘሎ? ብድሕሪኡ ምውሃድ ባህላዊን ምርዳእን። ካናዳ ባህሊ ምልላይ፣ ካናዳዊ ባህሊ ምልላይ፣ እቲ ናይ ካናዳን ካናዲያን ካልቸር ዝብልዎ ማለት እዩ። እዚ ከነለልዮ ክንክእል ኣለና። ምስኦም እንተ ደኣ ሰጢምና ክንሰርሕ ክንክእል ኮና ማለት እዩ። ናይ ካናዳ ባህሊ ኸ እንታይ እዩ እንተ ደኣ ኢልኩምኒ፣ ኢንክሉሲቪቲ ዝብልዎ ኣለዎ ኣብዚ ዓዲ። እሱ ኸ ምስ ኩሉ ሕውስነት ምህላው ማለት እዩ። ዳይቨርሲቲ ዝብልዎ ኸ ኣሎ። ፍልልይነት ናይ ሰብ ከም ኖርማል ምርኣይ። ዳይቨርሲቲ፣ ኢንክሉሲቪቲ ዝብልዎ ብብዝሒ ዝጥቀሙለን ቃላት እየን። ኦኬ፣ ሽዑ ኣብ ናይ ስራሕ ቅድሚ ምእታውካ ካናዳዊ ስራሕ ባህሊ ምልላይ ጠቓሚ እዩ። እቲ ባህሎም ከመይ እዩ? ካናዳውያን ሶሪ፣ ፕሊዝ፣ ታንክ ዩ ባህልቲ እዮም። ፍሕሹው ዝኾነ ገጸ ባህርያት እዩ ዘለዎም። ሶ ገለገሊኹም ትብሉ ሰባት ኣለኹም ኣብ ስራሕ ስማይሊ ፌስ ዝብሉኻ ፍሽኽ እናበልካ ፈቲኻ ይፈቲኻ ዳዝንት ማተር፣ ግን ፍሽኽ ዝበለ ፍሕሹው ገጽ እዩ ዘለዎም። ኣብ ዝኾነ ኦፊስ ተሪኢኹሞም ካናዳዊ ክቕበለካ ከሎ ከመይ ይቕበልኹም? እቲ ካልእ ካብ ደገ ዝመጸ ፎሬነር ኮይኑ ዝገብሮ ባህርያት ግን እቲ ናይ ካናዳውያን ፍሕሹው ገጸ ባህርያት ይሃሉ። እቲ ስራሕ ከ ከመይ እዩ ዝሰርሕ ምባል። ኣብ ቲም ሆርተን ኣብ ስታርባክስ ንባዕሎም ማዕረ ክንደይ ፔስ ኣለዎም፣ እንታይ ዓይነት ኣካይዳ ኣለዎም? Hi, please, how can I help you? Thank you, please. ምልላይ እቲ ስራሕ እዚ ከመይ እዩ ዝኸይድ? ግዜ ከመይ ይኸብር? ኣብ ኦን ታይም ክትርከብ ከም ዘለካ ኣብ ስራሕ ወሳኒ እዩ እዚ። ኦን ታይም ዘይትርከብ ተኾንካ ዳን ተፈዲስካ ኣለኻ። ንዝተፈላለዩ ሰባት ከመይ ከም ትርኢ ክትፈልጥ የድሊ። ገጸ ባህርያት ካራክተር ናይ ሰብ ማለት እዩ። ብድሕሪኡ ሰሪዓ ዘለኹ ስልጠናታት ባህላዊ ምርዳእ። ስደተኛታት ዝተፈላለየ ባህላዊ ምርዳእ ምዕባይ ስልጠናታት ኣለዉ። እቲ ካልቸራል ዳይቨርሲቲ፣ ናይ ባህሊ ፍልልይ ኣብዚ ዓዲ ከመይ ምዃኑ ክርድአካ ክኽእል ኣለዎ። ካልኣይ ኣብዚኣ እታ ዝኸበደት ማለት እዩ ንገዛእ ነብስኻስ ምትዕራይ ማለት እዩ። ሓንቲ እዋን ሓንቲ ቪድዮ እትየ ነይረ፣ ወዲ ሰብሲ ንኽመክር ወይ ንኻልእ ሰብ ክመክር ከዕሪ ቀሊል፣ ንነብሱ ክዕሪ ግን ዳርጋ ዓቐበት እዩ። ነብስኻ ምትዕራይ እቲ ዝኸበደ ነገር እዩ። ኣነ እውን ይርድአኒ እዩ። እቲ ነገራት ንሰብ እንታይ ክገብር ከም ዘለዎ ክትነግር ክትምዕድ ቀሊል እዩ። ንስኻ ነብስኻ ተዕሪ ግን እታ ዝኸበደት እያ። ነብስና ምዕራያ ከዓ እታ ቀዳመይቲ። ኣብቲ ትነብረሉ ከባቢ ከም ዝርከቡ ማሕበረሰባት ተሳተፍ። ኣብ ቤተክርስትያን ተሳተፉ። ኣነ ሓንቲ ካብ ዝብላ ማለት እዩ፣ ኣብ ቤተክርስትያን ምስታፍ ብጣዕሚ ፖዚቲቭ ኮይኑ ዝረኽቦ ነገር እዩ። ናይ ባህልኻ ሕብረተሰብ ወይ ካልእ ናይ ግድን ክኸውን የብሉን። ኣብ ዝኾነ ጥራይ ክትሕወስ ጥራይ ኣለካ። ግድን ናትካ ጥራይ ዘይኮነ፣ ኮሚኒቲ ክትሕወስ ኣለካ ንክትፈልጥ ማለት እዩ። መበል ራብዓይ ፍሉይነትካ ኣጉልሕ፣ ሃይላይቲንግ ዮር ዩኒክነስ። ንስኻ ፍሉይ ሰብ ኢኻ፣ ፍሉይ ጥበብ፣ ፍሉይ ክእለት ዝተሰርሐካ ሰብ ኢኻ። ናትካ ጥበብ፣ ኩላትና ሕጂ ኣብ ኤድመንተን ሜካኒክ ተኮይንና ምያ የብሉን። ኩላትና ነናትና ክእለትን ጥበብን ኣለና። ገለገሌኹም ኢንጂነራት ኩኑ፣ ገለገሌኹም ዶክተራት ኩኑ፣ ገለገሌኽን ኣክተራት ኩና፣ ገለገሌኽን ዲዛይነርስ ኩኑ፣ ነናትና ጥበብን ብልሕን እዩ ዘለና። ክእለትኩም እውን ኣርእኹም፣ ኣርእዩ፣ ሬዙመኹም፣ ናይ ባዕልኻ ክእለትን ፍሉይ ዝኾነ ተመክሮን ክረአ ኣለዎ። ፖርቶፎሊዮ ከዓ ምድላው። ዝተወሰኑ ስራሓት ከም ዲዛይን ወይ ጽሑፍ ዝመሰሉ ናይ ስራሕካ ኣብነት ዘርኢ ፖርቶፎሊዮ ኣዳሉ። ቃለ መጠይቕ ተዳሎ። ንኢንተርቪው ድሉው ምዃን እቲ ዝዓበየን ወሳኒን ነገር እዩ። ክትዛረብ ካሜራ ወሊዕካ እንታይ ኢኻ ክትብል ትኽእል? ሓደ ሓደ ገለ ሰባት ኣነ ካሜራ ወሊዐስ ክዛረብ ኣይክእልን እየ ትብሉ ሰባት ኣለዉ። ፈቲንኩሞ ነርኩም ዋላስ ብግምት እዩ? ምፍታን ጽቡቕ እዩ። ሽዑ ትፈልጡ። ግዜ ከዓ ወስድ እዩ ዝኾነ ነገር ክኢላ ንክትከውን ወይ ናብኡ ደረጃ ንክትበጽሕ። ንኩባንያታት ሕቶታት ምሕታት ተዳሎ። ቃለ መጠይቕ ተዳሎ። እዚኣ ነጊረኩም ነይረ እየ። ቃለ መጠይቕ ምስ ተገብረልካ ዘመስግን መልእኽቲ ስደድ። የቐንየለይ። Thank you for giving me this opportunity. ነዚ ዕድል ዝለሃብኩምኒ የመስግነኩም። ንባዕልኻ ብምስጋን ተወሳኺ ተገዳስነትካ ግለጽ። እዚኣ ናይ መጨረሻ ተወሳኺ ሓገዝ ትኾነት ኢለ ዝገልጻ ዘለኹ ማለት ናይ መጨረሻ ጥርንፍ ኣቢላ ነግረኩም። መንግስታዊ ፕሮግራማት፣ ናይ ካናዳ መንግስትን ናይ ክፍሊ ግዝኣታትን መንግስታት ንስደተኛታት ስራሕ ንምርካብ ዝሕግዙ ፕሮግራማት ኣለዎ። ማሕበራት ስደተኛታት፣ ኣብ ከባቢኻ ዘለዉ ማሕበራት ስደተኛታት ርኸብ። ሜኖናይት ሰንተር፣ ካቶሊክ ሶሻል ሰርቪስስ፣ ስልጠና ስራሕ፣ ቋንቋን ማሕበራዊ ሓገዝን ይህቡ እዮም። ዩኒቨርሲታትን ኮሌጃትን፣ ብዙሓት ዩኒቨርሲታት ንተመረቕቲ ስራሕ ንምርካብ ዝሕግዙ ማእከላት ኣለዎም። ገለገሊኹም ስራሕ ትምህርቲ ዝወዳእኩም ስራሕ ዝሰኣንኩም ሰባት ኣለኹም። እዚ ትፈልጡ ኣለኩም። እዚ ሓበሬታ እዚ ንስራሕ ንምድላይ ከም መምርሒ ይግበረልኩም። ብጣዕሚ ንውሕ ዝበለት ቪድዮ ሓጻር እያ ክገብራ ሓሲበ ነይረ። እንተኾነ ግን እዚ ኢለ ጽቡቕ ዕድል ዝምነየልኩም። እግዚኣብሔር ይመስገን፣ ንዓይ ደጊፍኩም ኣብ ዘብጻሕኩም ክሳብ ሕጂ ከም ሓበሬታ ዝህበኩም ከም ቤኒ ሚድያ ኩሉ መተባብዒ ትህቡን እውን ኣዝየ ደመስግነኩም። ኣይ ሆፕ ካብዚ ንእሽተይ ተመርኪስኩም ናይ ስራሕ ዕድል ክትረኽቡ፣ ርሃዋ ክፈጥረልኩም። እዞም ሓደሽቲ መጺኹም ትጭነቑ ዘለኹም ኣይትጨነቑ፣ ርሃዋ ክመጽእ እዩ፣ እቲ ናይ ስራሕ ዕድል ክመጽእ እዩ። ግዜ ግን ቁሩብ ዓቕሊ ክሓተኩም እዩ። ነዛ ቪድዮ እዚኣ ርኢኹም ናይ ስራሕ ዕድል እንተ ደኣ ረኺብኩም ኣብ ኮመንት ክትጽሕፉለይ ወይ ነቐፌታ እንተለኩም ኣብ ኮመንት ክትጽሕፍዎ ንኻልእ ሰብ ሓበሬታ ክኸውን። እዚ ወደሓንኩም፣ ጽቡቕ ዕድል።